ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኤርትራ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፋዱስ ፈርቓን ኮይኑ ንሎሚ 28 ሓምለ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ኣብ መወሸቢ ማእከል እንዳ ገርግስ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ተለኺፎም ጸኒሖም። ኣብ ደቡባዊ ቀይሕ ባሕሪ ኣብ ትካላት ጥዕና ናይ ዝሓርሳ ነብሰ ጾራት ቁጽሪ ብ40 ሚእታዊት ዓብዩ። ሃገራዊ ማሕበር ሓርበኛ ስንኩላን ኲናት ኣብ ዞባ ጋሽ ባርካ ንጽጉማት ኣባላቱ ዓይነታውን ገንዘባውን ሓገዝ ገይሩ። ኣብ መንጎ ሰራዊት እስራኤልን ምንቅስቓስ ሕዝቡላህን ምልውዋጥ ተኹሲ ከቢድ ብረት ተኻይዱ። ኣውስትራልያ ብጉዳይ ባሕሪ ደቡብ ቻይና ክትዛረብ መሰል ከም ዘይብላ ቻይና ገሊጻ። ኣብ ሩስያ ባርዕ መሮር ከቢድ ኣከባብያዊ ክሳራ ከም ዘውረደ ተገሊጹ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡብ መወሸቢ ማእከል እንዳ ገርግስ ተዓቒቦም ንዝጸንሑ ትማሊ 27 ሓምለ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ተለኺፎም ጸኒሖም። ክልቲኦም ሕሙማት ኣብ ዝሓለፈ ሳምንታት ካብ ኢትዮጵያ ብፍኑው ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት መንደፈራን ኣፍዓበትን ሕክምናዊ ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 265 በጺሑ ኣሎ። 191 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 74 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 27 ሓምለ 2020። ኣብ ዞባ ደቡባዊ ቀይሕ ባሕሪ ከም ውጽኢት ናይቲ ክካየድ ዝጸንሐ ጎስጓሳት፣ ቅድምን ድሕርን ሕርሲ ጥዕነአንን ጥዕና ዕሸላተንን ናይ ዝከታተላን ኣብ ትካላት ጥዕና ናይ ዝሓርሳን ነፍሰ ጾራት ቁጽሪ ብጽቡቕ ዕብየት የመዝግብ ኣሎ። ኣብ ማእከል ክንክን ኣደን ህጻንን ዓሰብ ሓፈሻዊ ሓኪም ዶክተር ዳንኤል ሃብቱ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ሽዱሽተ ኣዋርሕ ኣብቲ ማእከል ዝተዋህበ ኣገልግሎት ሕርሲ ምስቲ ቅድሚኡ ዝነበረ ወርሓት ክነጻጸር እንከሎ ብልዕሊ 40 ሚእታዊት ከም ዝዓበየ ብምጥቃስ፣ እዚ ዘተባብዕ እኳ እንተኾነ ገና ዕቱብ ስራሕ ከም ዘድሊ ኣገንዚቡ። እቲ ማእከል ብዘይካ ካብ ከተማ ዓሰብ ካብ ንኡስ ዞባታት ንዝመጻ ነብሰ ጾራት እውን ኣገልግሎት ከም ዝህብ ዝሓበረ ዶክተር ዳንኤል፣ ኣቐዲሙ ምስ ወተሃደራት ሆስፒታል ዓሰብ ብምትሕብባር ዝግበር ዝነበረ ኣገልግሎት ሕርሲ ብመጥባሕቲ፣ ኣብዚ ግዜ እዚ እቲ ማእከል እኹል መሳርሒታትን ዓቕሚ ሰብን ዓጢቑ ስለ ዘሎ፣ ብውሽጣዊ ዓቕሙ ይዓሞ ከም ዘሎ ገሊጹ። ዶክተር ዳንኤል ኣብ መወዳእታ፣ ብምኽንያት ስግኣት ለበዳ ሕማም ኮሮና፣ ነፍሰ ጾራት ጥዕነአንን ንምክትታል ዘካይድኦ ንጥፈታት ከይሰናኸል ምእንቲ፣ ብፍሉይ ኣገልግሎት ኣምቡላንስ ተገይሩ ከም ዘሎ ብምጥቃስ፣ ንመጸበዪ ነፍሰ ጾራት ዘገልግል ክፍልታት ክውሰኽ ተላብዩ። ሃገራዊ ማሕበር ስንኩላን ኲናት ኣብ ንኡስ ዞባታት ላዕላይ ጋሽ፣ ሞልቂ፣ ኣቑርደት፣ ድገን ከርከበትን ንዝርከቡ ጽጉማት ኣባላቱ ገንዘባውን ዓይነታውን ሓገዝ ገይሩ። በዚ መሰረት ኣብ ንኡስ ዞባ ላዕላይ ጋሽ ን52 ስንኩላን 52 ኩንታል እኽልን 38,600 ናቕፋን፣ ኣብ ንኡስ ዞባ ሞልቂ ድማ 28 ኩንታል እኽልን 36,400 ናቕፋን ከም እተመቓርሐ ወኪላት ኤሪና ሓቢሮም። ብተመሳሳሊ ኣብ ንኡስ ዞባ ኣቑርደት ን75 ኣባላት 75 ኩንታል እኽልን 22,500 ናቕፋን፣ ኣብ ንኡስ ዞባታት ድገን ከርከበትን ድማ ን35 ሓርበኛታት ስንኩላን 35 ኩንታል እኽልን 29,400 ናቕፋን ተበርኪቱ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ላዕላይ ጋሽ ነበርቲ ምምሕዳር ከባቢ ዓዲ ሃኪን ንዝተጸገሙ ወገናቶም ዝውዕል 6 ኩንታል እኽሊ ከበርክቱ እንከለዉ፣ ነበርቲ ምምሕዳር ከባቢ ኣንቶረ ድማ 367 ጽማድ ኣብዑር ዝተሳተፎ ወፈራ ብምውዳብ፣ ግርሁ 75 ስድራ ስዉኣት ሓሪሶም። ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳር ከባቢ ሕረት ካብ ከተማ ዓዲ ቀይሕ ናብ ዓድታቶም ዘእቱ 12 ኪሎ ሜትር ናይ ሓመድ ጽርግያ ብወፈራ ይጽግኑ ኣለዉ። ነበርቲ ዓድታት ኢንቶ፣ ማይ ጻዕዳ፣ ሕረት፣ ቆንጠጠፈን ኣሮማን ኣብቲ ወፈራ ዕለታዊ ልዕሊ 400 ጉልበት ሰብ እናወፈሩ ዝተባሕጎገ መሬት ይጽግኑ፣ ከምኡ እውን ኣብ ወሰናስን ጽርግያ ካናለታትን መዳንቕን ይሰርሑ ከም ዘለዉ ኣመሓዳሪ ምምሕዳር ከባቢ ሕረት ኣቶ ሱልጣን ኣንጎሶም ሓቢሮም። እቲ መስመር ካብ ከተማ ዓዲ ቀይሕ ናብ ንኡስ ዞባታት ጸሮናን ኳዕቲትን ዝወስድ ኣገዳሲ መስመር ስለ ዝኾነ፣ ህዝቢ ብልዑል ተወፋይነት ይሳተፍ ከም ዘሎ ዝጠቐሰ ኣቶ ሱልጣን፣ ኩባንያ መጓዓዝያ ሓራት ናይ መጓዓዝያ ፍታሕ ክገብረሎም ኣዘኻኺሩ። ሕረት ካብ ከተማ ዓዲ ቀይሕ ንሸነኽ ምዕራብ 14 ኪሎ ሜትር ርሒቓ ትርከብ። ኣብ ውሽጥን ወጻእን ዝነብሩ ኤርትራውያን ንስድራ ሰማእታትን ምስሳን ማዕከን ሕድሪ ሰማእታትን ዝገብርዎ ሓገዛት ብምቕጻል ልዕሊ 180,000 ዶላር ወፍዮም። ብዘይካዚ ኣብ ካናዳ፣ ኢጣልያን ስዑድያን ዝነብሩ ዜጋታት ንጽጉማት ወገናቶም ሕድገት ክራይ ኣባይቲ ገይሮም። ብዛዕባ እዚ ዝተዳለወ ትሕዝቶ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ኣብ ዝተፈላለየ ከባቢታት ሕቡራት መንግስታት ኣሜሪካ ዝነብሩ ዜጋታት ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዝገበርዎ ናይ ዝኽሪ መደባት ልዕሊ 185,000 ዶላር ንመሰሰኒ ማዕከን ሕድሪ ሰማእታት ወፍዮም። ብመሰረት ካብ ኤምባሲ ኤርትራ ዝበጽሓና ሓበሬታ፣ ነበርቲ ላስ ቬጋስ 21,730 ዶላር፣ ነበርቲ ቺካጎ 23,760 ዶላር፣ ነበርቲ ሲያትል 14,000 ዶላር፣ ነበርቲ ሚነሶታ 10,840 ዶላር፣ ነበርቲ ዳላስ 30,720 ዶላር ንመናበዪ 42 ስድራ ሰማእታት ን2 ዓመት፣ 58,400 ዶላር ንመሰሰኒ ማዕከን ሕድሪ ሰማእታት፣ ከምኡውን ነበርቲ ፖርትላንድ 7,200 ንስድራ ስውኣት፣ ነበርቲ ኦክላንድ 2,995 ዶላር፣ ነበርቲ ሂውስተን 941 ዶላር፣ ነበርቲ ደንቨር ድማ 14,631 ዶላር፣ ብጠቕላላ 185,217 ዶላር ኣበርኪቶም። ብኻልእ ወገን፣ ነበርቲ ቶሮንቶ ካናዳ ኣቶ ዮሃንስ ኣነንያ ምስ በዓልቲ ቤቱ ወይዘሮ ምሕረት ሃይለ ኣብ ደቀምሓረ ዞባ ደቡብ ንሓደ ተኸራያይ ናይ 4 ወርሒ፣ ነባሪት ኤድመንተን ወይዘሮ ኣብርሀት ፍስሃየ ኣብ ቀሓውታ ንሰለስተ ተኻረይቲ ነናይ 2 ወርሒ፣ ኣቶ ኣብርሃ ረዳ ኣብ ከተማ ከረን ንሓደ ተኻራያይ ናይ 3 ወርሒ፣ ነባሪ ኪችነር ኣቶ ዮናስ ገረዝጊሄር ድማ ኣብ ገርገፍ ጋሽ ባርካ ንሓደ ትካል ናይ 2 ወርሒ ክፍሊት ክራይ ገዛ ገዲፎምሎም። ብተመሳሳሊ፣ ነበርቲ ዓጥልያን ኣቶ መሓሪ ዓንደ ሃይማኖት ምስ በዓልቲ ቤቱ ወይዘሮ ሳራ ዕቑበ ኣብ መንደፈራ ንሓንቲ ስድራ ን3 ወርሒ፣ ተቐማጢት ሪያድ ስዑድ ዓረብ ወይዘሮ በየነሽ ወልዳይ ኣብ ገጀረት ንዝርከብ ሆቴል ዲና ንዝተኻረየ ን6 ወርሒ፣ ከምኡውን ንትካል መቀያየሪ ኣቑሑ ንዝተኻረየ ን3 ወርሒ ካብ ክራይ ናጻ ኢላቶም። ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ትማሊ 27 ሓምለ ኣብ መንጎ ሰራዊት እስራኤልን ምንቅስቓስ ሕዝቡላህ ናይ ሊባኖስን ምልውዋጥ ተኹሲ ከቢድ ብረት ከም እተኻየደ ማዕከናት ዜና ኣቃሊሐን። ብሰንኪ እቲ ዕጥቃዊ ግጭት ኣብ ህይወት ሰብ ብዛዕባ ዝወረደ ክሳራ ዝገልጽ ሓበሬታ እኳ እንተዘየለ፣ ኣብ ዶብ እስራኤልን ሊባኖስን ዝጸንሐ ጸጥታዊ ኩነታት ግና ከም ዝኸረረ ናይ ቀረባ ተዓዘብቲ ሓቢሮም። ክልቲኦም ወገናት በቲ ጉዳይ ንሓድሕዶም ይወቓቐሱ ምህላዎም ዝሓበሩ ጸብጻባት፣ ተወሳኺ ምልውዋጥ ተኹሲ ክካየድ ከም ዝኽእል ኣሚቶም ኣለዉ። መንግስቲ ሊባኖስ ነፈርቲ ውግእ እስራኤል ኣብ ዝሓለፈ ቀዳመ ሰንበት ክሊ ኣየር ልኡላዊ ግዝኣቱ ከም ዝጠሓሳ ምኽሳሱ ኣይርሳዕን። ኣውስትራልያ ጉዳይ ባሕሪ ደቡብ ቻይና ስለ ዘይምልከታ ብዛዕባኡ ክትዛረብ መሰል ከም ዘይብላ ቻይና ገሊጻ። ቻይና ነዚ ዝሓበረት ኣውስትራልያ ብጉዳይ እጀታ ናይቲ ማያዊ ኣካል ንቻይና ድሕሪ ምውቃሳ እዩ። ቻይና፣ ማሌዥያ፣ ኢንዶኔዥያ፣ ፊሊፒንስ፣ ደሴት ታይዋን፣ ቪየትናምን ብሩነይን ኣብ ባሕሪ ደቡብ ቻይና ዋንነት ከም ዘለወን ዝምጉታ ሃገራት ኤስያ እየን። ይኹን እምበር ኣብቲ ማያዊ ኣካል እጀታ ዘይብላ ኣውስትራልያ ኣንጻር ቻይና ዝቐንዐ መልእኽትታት ክተመሓላልፍ ምጽንሓ ጸብጻባት የረድኡ። በዚ ድማ ዲፕሎማስያዊ ዘይምቅዳው ክልቲኤን ሃገራት እናዛሕተለ ክመጽእ ምጽንሑ ጸብጻባት ይሕብሩ። ቻይና ኣብቲ ዓመታዊ ኣስታት 4 ትሪልዮን ዶላር ንግዳዊ ምንቅስቓስ ዝካየደሉ ማያዊ ኣካል ልዕሊ 90 ሚእታዊት እጀታ ከም ዘለዋ እያ ትምጉት። ባሕሪ ደቡብ ቻይና እተን ብዋንነት ዝምጉታ ሃገራት ጥራይ ዘይኮነ፣ ተረባሕቲ ጸጋታቱ ክኾና ካብ ዝደልያ ከም ኣሜሪካ ዝኣመሰላ ካልኦት ሃገራት እውን ኣብ ጠመተ ኣትዩ ከም ዘሎ ናይ ቀረባ ተዓዘብቲ ይገልጹ። ኣብ መንጎ ሰራዊት መንግስቲ ኣፍጋኒስታንን ጉጅለ ጣሊባንን ብዝቕጽል ዘሎ ግጭት፣ ኣብ ቀዳማይ መንፈቕ ናይዚ ዓመት እዚ ጥራይ ኣስታት 3,500 በርጌስ ዜጋታት እታ ሃገር ግዳይ ሞትን መቑሰልትን ከም ዝኾኑ ውድብ ሕቡራት ሃገራት ኣፍሊጡ። ኣብቲ ዝተጠቕሰ እዋን ብዝተኻየደ ግጭት፣ ሽበራዊ መጥቃዕትታትን ደብዳብን ልዕሊ 1,280 ሰላማውያን ሰባት ክቕተል እንከለዉ፣ ልዕሊ 2,100 ከም ዝቖሰሉን እዩ ጸብጻባት እቲ ውድብ ዘነጽር። 43 ሚእታዊት ካብዚ ኣብ ልዕሊ ሰላማውያን ሰባት ዝወረደ ጉድኣት ብሰንኪ መጥቃዕትታት ጣሊባን ክኸውን እንከሎ፣ 23 ሚእታዊት ድማ ሰራዊት መንግስትን ኣብታ ሃገር ዓስኪሮም ዝርከቡ ግዳማውያን ሓይልታትን ብዘካየድዎ ደብዳብ ዝሰዓበ ምዃኑ ተሓቢሩ። ብመሰረት እቲ ጸብጻብ፣ ግጭት ኣፍጋኒስታን ኣብ ልዕሊ ሰላማውያን ሰባት ዝዓበየ ጉድኣት ዘውርድ ዘሎ ግጭት ኮይኑ ምህላው ውድብ ሕቡራት ሃገራት ኣረዲኡ። ግጭት ኣፍጋኒስታን ሰላማዊ ፖለቲካዊ መዓልቦ ንኽረክብ ኣብ መንጎ ኣሜሪካን ጣሊባንን ኣብ ዝሓለፈ ወርሒ ለካቲት ስምምዕ ሰላም እኳ እንተተኸተመ፣ ዛጊት ዝጥቀስ ፍረ ከም ዘይሃበ ይሕበር። ኣብ ርሑቕ ምብራቕ ሩስያ ከምኡውን ሳይበርያ ተኸሲቱ ብዘሎ ብርቱዕ ባርዕ መሮር ከቢድ ኣከባብያዊ ክሳራ ከም ዝወረደ ማዕከናት ዜና ኣቃሊሐን። ብመሰረት ሓበሬታ ሰብ መዚ ሩስያ ኣብቲ ከባቢ 140 ባርዓት ተኸሲቱ ከም ዘሎ፣ ብሰንኩ ድማ ዓሰርተታት ኣሽሓት ሄክታር ጫካ ከም እተሃሞኸ ተፈሊጡ። ነቲ ዛጊት ጠንቁ ዘይተፈልጠ ሓደጋ ኣብ ትሕቲ ቁጽጽር ንምውዓል ልዕሊ 3500 ሰራሕተኛታትን ኣስታት 100 ነፈርትን ተዋፊሮም ምህላዎም ተገሊጹ። ኣብቲ ከባቢ ዘሎ ውዑይን ደረቕን ኩነታት ኣየር ነቲ ስርሒት ይዓናቕፎ ከም ዘሎ ማዕከናት ዜና ሩስያ ሓቢረን። እዚ ከምዚ ኢሉ እንከሎ፣ ብ25 ሓምለ ኣብ ማእከላይ ሸነኽ ፖርቱጋል ዝተኸስተ ባርዕ መሮር ብብርቱዕን ደረቕን ንፋስ ተደፊኡ ብልዑል ናህሪ ናብ ሰፊሕ ከባቢታት ይልሕም ብምህላው፣ መንግስቲ እታ ሃገር ኣብ ሰፊሕ ከባቢታት ዝለዓለ ናይ ባህርያዊ ሓደጋ መጠንቀቕታ ከም ዝኣወጀ ተሓቢሩ። እቲ ካብ ከተማ ኦሎሪዮስ ከም ዝተበገሰ ዝተሓበረ ባርዕ መሮር ናብ ካልኦት ክልተ ከተማታት ልሒሙ ከም ዘሎ ሰብ መዚ ሲቪላዊ ድሕነት ፖርቱጋል ኣረዲኦም። ብመሰረት ሓበሬታቶም ሰብ መዚ፣ ሓደ ኣባል ኣሃዱታት መጥፋእቲ ሓዊ ብዝወረዶ ሓደጋ ህይወቱ ክስእን እንከሎ፣ ሓያሎ ኣባይትን ካልኦት ትሕተ ቅርጽን ከም ዝዓነወ ክፍለጥ ተኻኢሉ ኣሎ። ኣብ ፖርቱጋል ኣብ 2017 ብዝተኸስተን ኣብ ቀረባ ዓመታት ካብ ዘጋጠመ ዝበርትዐ ምዃኑ ዝተገልጸን ተመሳሳሊ ሓደጋ፣ ልዕሊ 66 ሰባት ክሞቱ እንከለዉ፣ 250 ካልኦት ከም ዝቖሰሉ ናይ ሽዑ ጸብጻባት የነጽሩ። ናይ መወዳእታ ዜና። ካብ ሰሜናዊ ኣትላንቲካዊ ውቅያኖስ ዝነቐለ ትሮፒካዊ ህቦብላዊ ማዕበል ሃና ብ26 ሓምለ ኣብ ወሰናስን ሰሜናዊ ሜክሲኮ ኣብ ዝበጽሓሉ ብዘኸተሎ ብርቱዕ ዝናብ ንዋታውን ኣከባብያውን ዕንወት ወሪዱ። እዚ ትሮፒካዊ ማዕበል ብ25 ሓምለ ኣብ ወሰናስን ክፍለ ሃገር ቴክሳስ ናይ ኣሜሪካ ኣብ ዝበጽሓሉ ኣብ ልዕሊ ትሕተ ቅርጺ መጓዓዝያ ዕንወት ከም ዘውረደን ሓያሎ ኣባይቲ ከም ዘዕነወን እዩ ተገሊጹ። ህቦብላዊ ማዕበል ሃና ኣብዚ ዓመት ካብ ሰሜናዊ ኣትላንቲካዊ ውቅያኖስ ዝተበገሰ ናይ ፈለማ ትሮፒካዊ ማዕበል ምዃኑ ዝሓበሩ ሰብ መዚ ምክትታል ሜትሮሎጂ ኣሜሪካ፣ ንሱ ዘኸትሎ ብርቱዕ መጠን ዝናብ ኣብ ሰፊሕ ከባቢታት ኣሜሪካን ሜክሲኮን ባህርያዊ ሓደጋታት ከስዕብ ከም ዝኽእል ኣጠንቂቖም ኣለዉ። እዚ ትሮፒካዊ ህቦብላዊ ማዕበል ኣብዚ እዋን እዚ ሓይሉ ተዳኺሙ ከም ዘሎ እኳ ይግለጽ እንተሎ፣ መጠን ዝወቅዕ ዘሎ ዝናብ ግን ከም ዘይጎደለ እዩ ዝሕበር ዘሎ። ንሎሚ ቀትሪ ዝተዳለወ ሃገራውን ኣህጉራውን ዜናታት ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩም፣ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።